ሰላም ዝኸበርኩም ተዓዘብቲ፣ ሰሙናዊ ፍጻመታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሃገራዊ ውድድር ባይታ ቴኒስ ኤርትራ ዝሓለፈ ቀዳመ ሰንበት ቀጺሎም ተኻይዶም። ብሃገራዊ ፌደሬሽን ባይታ ቴኒስ ኤርትራ ተዳልዩ ዝካየድ ዘሎ ንኹለን ዞባታት ከኣ ዝሓቖፈ ሃገራዊ ውድድራት ዝሓለፈ ቀዳም ፈሊሞም። ኣብቲ ክሳብ ሕጂ ዝተኻየደ ውድድራት ዝስዕብ ውጽኢት ተረኺቦም። በዚ መሰረት ካብ ክሊ ዕድመ 11 12 ደቂ ተባዕትዮ ዮናታን ሰለሙን ናይ ዞባ ማእከል ንዩኤል ክንፈ ካብ ዞባ ዓንሰባ 6 ብ0 ክስዕሮ እንከሎ፣ ሚካኤል ኣብርሃም ሰሜናዊ ቀይሕ ባሕሪ ንናሆም ሃብተ ደቡብ 6 ብ2፣ ሚካኤል ሕሳቡ ሰሜናዊ ቀይሕ ባሕሪ ንሳይሞን ተስፋ ብርሃን ዓንሰባ 6 ብ0። ኣብ ተመሳሳሊ ውድድር ናይ ደቂ ኣንስትዮ ሃና ኤፍሬም ካብ ሰሜናዊ ቀይሕ ባሕሪ ምስ ኤልዳና ሃብቶም ዞባ ደቡብ ዘካየደቶ ግጥም 6 ብ5 ተዓዊታ። ኣርያም ተኽለ ሃይማኖት ካብ ማእከል ድማ ንሜላዊት ተስፋ ልደት ናይ ዓንሰባ 6 ብ0፣ ኮዲና ወልደዝጊ ዞባ ዓንሰባ ንኤልዳና በረኸት ሰሜናዊ ቀይሕ ባሕሪ 6 ብ5፣ መሪና ቴድሮስ ናይ ማእከል ንቢልሃ ዮሃንስ ናይ ደቡብ 6 ብ1 ረቲዓታ። ብሰንበት ኣብ ዝቐጸለ ናይ ክሊ ዕድመ 13 14 ደቂ ተባዕትዮ ላሜክ ክብረኣብ ደቡብ ንኣቤል መልኣከ ዓንሰባ 7 ብ4፣ ዮናስ ሃብታይ ካብ ዞባ ዓንሰባ ንመርሃዊ ደበሳይ ናይ ደቡብ 7 ብ4 ብተመሳሳሊ ክስዕርዎም እንከለዉ፣ ኣብ ተመሳሳሊ ክሊ ዕድመ ናይ ደቂ ኣንስትዮ ሩዳ እንድርያስ ማእከል ንሲልቫና ኤርምያስ ካብ ዞባ ዓንሰባ 7 ብ3፣ ደሊና በረቐ ናይ ሰሜናዊ ቀይሕ ባሕሪ ንሉል ታደሰ ናይ ዞባ ደቡብ ከኣ 7 ብ1 ረቲዓታ። ብዘይካዚ ኣብ ናይ ክሊ ዕድመ 15 16 ደቂ ተባዕትዮ ያዕቆብ ግርማይ ናይ ደቡብ ንዮሃንስ መልኣከ 7 ብ1፣ ዓብዱ መሓመድ ናይ ሰሜናዊ ቀይሕ ባሕሪ ንኤርምያስ ዓንደ መስቀል 7 ብ1፣ ኣብ ጾታ ደቂ ኣንስትዮ ከኣ ሜላሲና ናይ ማእከል ንየሩሳሌም ሃይለ ናይ ዓንሰባ 7 ብ2 ከም ዝሰዓረታ ካብ ሃገራዊ ፌደሬሽን ባይታ ቴኒስ ኤርትራ ዝበጽሓና ሓበሬታ ኣረዲኡ። ሻምፒዮን ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ትማሊ ሰንበት ቀጺሎም ተኻይዶም። ብልዑል ተወዳዳርነትን ሰሓብነትን ዝቕጽል ዘሎ ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ሰንበት 30 ሓምለ ብናይ መበል 12 ሰሙን ግጥማት ኣብ ስታድዮም ኣስመራ ቀጺሎም። ትራቮሎ ንኣል ታሕሪር 2 ብ1 ብምስዓር ፈላሚ ዓወት ክተመዝግብ እንከላ፣ ማይ ተመናይ ምስ ደንደን 1 ብ1 ብምፍላያ ደንደን ነጥቢ ኣጥፊኣ፣ ምስ ቀይሕ ባሕሪ ከኣ ብነጥቢ ተመዓራርያታ። ፍርቂ መዓልቲ ትራቮሎ ምስ ኣል ታሕሪር ናብ ሜዳ ወሪደን። ትራቮሎ ኣብ ካልኣይ ዙርያ በዳሒት ጋንታ ኮይና ብምቕራባ ስለዚ ከኣ ተፈራሒት ነይራ። በዚ ድማ ንዓባይ ጋንታ ኣል ታሕሪር ክትስዕራ ክኢላ። ጸወታ ካብ ፈለምኡ ኣትሒዙ ሓያል ተወዳዳርነት ነይርዎ። ይኹን እምበር ቅድሚ ዕረፍቲ ካብ ፈተነ ሓሊፉ ሸቶ ዝተመዝገበ ኣይነበረን። ድሕራ ሸቶ ንምርካብ ምንቅስቓሳታ ዘሐየለ ትራቮሎ ኣብ 60፣ 75 ደቓይቕ ካብ ሮቤል ዮሃንስ ናትናኤል ሰመረ ብዘመዝገቦን ሸቶታት 2 ብ0 መሪሕነት ናይቲ ግጥም ሒዛ። ድሕሪ እቲ ፍጻመ ኣል ታሕሪር ንዘተመዝገባ ሸቶታት ንምሕዋይ ሓያል ጻዕሪ ብምክያድ ብርክት ዝበላ ኳዕሳሱ ፈቲና። ጸወታ ክዛዘም ኣብ ዝተቓረበሉ ከኣ ኣብ 86 ደቂቕ ካብ ተቐይሩ ዝኣተወ ተስፋይ ተሾመ ሸቶ ሰሊጥዋ። ይኹን እምበር ዝተዋህበ ግዜ ብምእኻሉ እቲ ግጥም ብዓወት ትራቮሎ 2 ብ1 ተዛዚሙ። በዚ ከኣ ትራቮሎ ፋልማይ ዓወታ ሰኒዳ፣ ኣርባዕተ ነጥቢ ድማ ከተዋህልል ክኢላ። ናይ ሳልሳይ ደረጃ ገስጋስ ኣል ታሕሪር ኣብ ሓደጋ ይርከብ። እዚ ማለት ኣስመራ ቢራ ምስ ትዕወት ንቦታኣ ክትትክኦ እያ። ትራቮሎ ንዓወታ ክውን ንኽትገብሮ ዝለዓለ ተራ ዝተጻወተ ሳይሞን ዮሃንስ ዝበለጸ ተጻዋታይ ዝብል ስያመ ረኺቡ። ቀጺለን ሰዓት 2 ዝገጠማ ቀይሕ ባሕርን ዕዳጋ ሓሙስ እየን። ዕዳጋ ሓሙስ ንዓባይ ጋንታ ቀይሕ ባሕሪ ን41 ደቂቕ ተቖጻጺራታ ትንበር እምበር፣ ድሕሪ ተደጋጋሚ ጻዕሪ ግን ኣብ 42 ደቂቕ ካብ ስምኦን ሃብተ ቀይሕ ባሕሪ ብዝረኸበታ ሸቶ እያ 1-0 ንዕረፍቲ መሪሓ ወጺኣ። ድሕሪ ዕረፍቲ ቀይሕ ባሕሪ ንመሪሕነታ ንምድልዳል ዝገበረቶ ጻዕሪ ኣብ 64ን 72ን ደቂቕ ካብ ስምኦን ሃብተን ሴም ተኪኤን ብዝረኸበተን ክልተ ሸቶታት 3-0 ንጸወታ ክትዕብልሎ ክኢላ። ብዝተመዝገባ ሸቶታት ዘይተዳህለት ዕዳጋ ሓሙስ ኣብ 73 ደቂቕ ሮቤል ክብሮም ነቲ ካብ ልዳት ወጺኡ ዝነበረ ሓላው ልዳት ቀይሕ ባሕሪ ብምምዛን እዩ ብዘይ ዝኾነ ጸገም ኣብ ሰኪዐቱ ሸቶ ከመዝግበሉ ተራእዩ። ቀይሕ ባሕሪ ኣብ 90 ደቂቕ ንዝረኸበታ ፍጹም ቅላዕ ድማ ብሉጽ ናይቲ ግጥም ዝብል ክብሪ ዝተላበሰ ስምኦን ሃብተ ሓላፍነት ወሲዱ ብምህራም ብዝቑጸረላ ኩዕሶ ኣቢላ 4-1 ብገፊሕ ተዓዊታ ክትወጽእ እንከላ፣ ስምኦን ድማ ሃትሪክ ሰሪሑ። ሰዓት 4 ዝተረኸባ መራሒት ናይቲ ግጥማት ዝቐነየት ናይ ሚኒስትሪ ምክልኻል ደንደን ምስታ ኣብዚ እዋን እዚ ብንኣሽቱ ተጻወትቲ ነቲ ግጥማት ኣብ ምክያድ ትርከብ ማይ ተመናይን እየን። ደንደን ሒዛቶም ዝኣተዉ ተጻወትታ ንማይ ተመናይ ዝብድሁ ኣይነበሩን። ኳዕሳሱ ካብ እግሮም እናመንጠሉ ጸቕጢ ክገብርሎም ተራእዮም። ይኹን እምበር ንጸወታ ናብ ረብሖም ንምጥምዛዝ ዘየዕረፉ ደንደናውያን ኣብ 31 ደቂቕ ሳልሕ ስዑድ ንዝረኸባ ጽብቕቲ ዕድል ብዝግባእ ሃሪሙ ናብ ሸቶ ለዊጥዋ። በዚ ድማ ንዕረፍቲ ወጺአን። ድሕሪ ዕረፍቲ ማይ ተመናይ ኣብ መበል 54 ደቂቕ ብናይ ኩሎም ሓገዝ ዝመጸት ኩዕሶ ኣሚነዳብ ዮናታን ተቐቢሉ ኣብ ሰኪዐት ደንደን ኣሰራሲርዋ። ድሕሪታ ሸቶ ደንደን ደረጃኣ ብኻልኦት ንኸይትምንጠል ዝሰግአት እያ ክትመስል ኣብ ሻቕሎት ኮይና እያ ዝተረፈ ጸወታ ኣካይዳቶ። ይኹን እምበር 90 ደቂቕ ምስ ተወሳኺ ግዜ ብምእኻሉ መጠናዊ እፎይታ ረኺባ ካብቲ ግጥም ድማ ወጺኣ። ማይ ተመናይ ንደንደን ካብ መሪሕነታ ካብ ምስንኻል ግን ዓዲ ወዓለትን። ኣብዚ ግጥም ዝነኣድ ምንቅስቓስ ሒዙ ዝወዓለ ተጻዋታይ ማይ ተመናይ ኤቨን ግርማጽዮን ድማ ብሉጽ ተጻዋታይ ተባሂሉ ተረቒሑ። ድሕርቲ ግጥም ኣሰልጣኒ ማይ ተመናይ ዮናስ ምሕረተኣብ ፋፋ ኣብ ዝሃቦ ቃል፣ ማይ ተመናይ ኣብ ቀዳማይ መድረኽ ናይ ልምምድ ግዜ ሓጺርዋ ከም ዝነበረ፣ ኣብዚ ካልኣይ ዙርያ ግን ብቕዓታ ካብ ግዜ ናብ ግዜ ብምምሕያሽ ኣብ ጽቡቕ ደረጃ ምህላዋን ተወዳዳሪት በዳሂትን ኮይና ከም ዘላ ገሊጹ። መዘናኡ ዓላሚ ክለብ ደንደን ሳምሶም ሃብተማርያም ብወገኖም፣ ብፍላይ ኣብ መስመር ምክልኻል ሃጓፋት ይፈጥር ምንባሮም ተኣሚኑ። ብኻልእ ሸነኽ ቀንዲ ተሰለፍቲ ከም በዓል ሚካኤል ዘርኣይ የዕሪፎም እዮም። ብዓብዩ እቲ ጸገም ንሱ ኣይኮነን ኣይስምዓንን። በቲ ዝነበረ ውጽኢት ዕጉብ እየ። ምስ ቀይሕ ባሕሪ ተመሳሳሊ 30 ነጥቢ ማዕረ ደንደን ዘለዋ እያ። ብሕጂ ግን ተሪፉ ዘሎ ግጥማት ተሪር ብምዃኑ ዓቢ ጥንቃቐ ክሓትና እዩ። ነዚ ድማ ኣቓልቦ ክንገብረሉ ምዃንና ክሕብር ይፈቱ ኢሉ። እዚ ግጥማት ሰሉስ 1 ነሓሰ ካብ ሰዓት 2 ኣትሒዙ ኣብ መንጎ ክለባት ኩባንያ ሰምበል ምስ ኣዱሊስ፣ ኣስመራ ቢራ ምስ ኩባንያ ሰገን ብዝካየድ ጸወታት ክቕጽል እዩ። እዚ ከምዚ ኢሉ እንከሎ፣ ሻምፒዮና ኩዕሶ እግሪ ደቂ ኣንስትዮ ዞባ ማእከል ዝሓለፈ ቀዳም ብሰለስተ ጸወታት ቀጺሉ ነይሩ። ኢንሹራንስ ምስ ምምሕዳር ንኡስ ዞባ ሰምበል ገጢማ። ኢንሹራንስ ከኣ ብመበል 30፣ 65፣ 80፣ 90 ካብ ፍትሓዊት ተወልደ፣ ሉሌ ኣብርሃም፣ ኣርሴማ ተኽለሃይማኖት፣ ራህዋ ሓድሽ ኣቢላ ዘመዝገበተን ኣርባዕተ ሸቶታት ነታ ድሒራ ኣብ 56 ደቂቕ ካብ ሓናን መሓመድ ካብ ስዕረት ዘይተናግፋ ሸቶ ዝሰለጣ ሰምበል 4 ብ1 ድሂኻታ። ኣርሴማ ተኽለሃይማኖት ድማ ብልጽቲ ተጻዋቲት ናይቲ ግጥም ተሰይማ። ቀጺለን ሰዓት 2 ዝገጥማ በሪኽን ገጀረትን እየን። ገጀረት ካብታ ብልጽቲ ተጻዋቲት ናይቲ ግጥም ኮይና ዝወዓለት ዮርካቤል ክፍሎምን ስኒት ስዩምን ኣብ 22ን 65ን ደቃይቕ ብዘመዝገባላ ሸቶታት ኣቢላ 2 0 ተዓዊታ። ድሒረን ጸወተአን ዘሰላሰላ ጋንታት ደንደንን ኩባንያ ህንጻ ሰገን ነበራ። ደንደን ኣብ ሳልሳይ ደቂቕ ካብ ዲያና እስቲፋኖስ ከምኡ ድማ ኣብ 23ን 30 ደቃይቕ ክልተ ሸቶታት ካብ ሄለን ሚካኤል ብዝተበርከታላ ኣቢላ 3 0 ንዕረፍቲ መሪሓ ወጺኣ። ድሕሪ ዕረፍቲ እውን ኣብ 47 54 ብልጽቲ ተጻዋቲት ናይቲ ግጥም ኮይና ዝወዓለት ፍቓዱ ጋዕሙ ክልተ ሸቶታት ክትውስኽ እንከላ፣ ኩባንያ ህንጻ ሰገን ካብ ዘቢብ ሃይለ ስላሰ ኣብ 66 ደቂቕ ሸቶ ተመሲሉላ። ይኹን እምበር ካብ 5 ብ1 ምስዓር ክትገላገል ኣይከኣለትን። ግጥማት ኩዕሶ እግሪ ደቂ ኣንስትዮ ረቡዕ ክቕጽል እዩ። በዚ መሰረት ጎዳይፍ ምስ ገጀረት፣ ሰምበል ምስ ደንደን፣ ኩባንያ ህንጻ ሰገን ኣንጻር ኢንሹራንስ ክጻወታ ምዃነን ህዝባዊ ርክባት ኩዕሶ እግሪ ዞባ ማእከል ለተብርሃን ወልደ ኣረጋይ ኣብ ዝሰደደትልና ጸብጻብ ገሊጻ። ስፖርታዊ ንጥፈታት ሓይሊ ኣየር ኤርትራ ዝሓለፈ ሰሙን ብዝተፈላለዩ ውድድራት ቀጺሎም ተሰላሲሎም። ስፖርታዊ ግጥማት እዚ ሓይሊ ኣየር ኤርትራ ብኩዕሶ እግርን መርበብን ብክልቲኡ ጾታ ብሓሙስ፣ ዓርብን ቀዳምን ብውዕውዕ መንፈስ ኣብ መዓስከር ሓይሊ ኣየር ቀጺሎም። ኣብቲ ብሓሙስ ዝቐጸለ ውድድራት ዓውዲ ስፖርት ኩዕሶ መርበብ ደቂ ተባዕትዮ ጋንታ ሮኬት ኣብታ መዓልቲ እቲኣ ክልተ ግዜ ምስ ጋንታ ጽንዓትን መሰረትን ክትጻወት ዝኸኣለት። ኣብቲ ዝነበረ ውጽኢት ድማ ንጽንዓት 3 ብ0 ንመሰረት ድማ 3 ብ1 ኣፋንያተን። ዊና ንመሰረት 3 ብ0 ክትዕወተላ እንከላ፣ ፈንቅል ድማ ኣብ ልዕሊ ጸሓይ በርቂ 3 ብ0 ፋንያታ። ስዒበን ዝተጋጠማ ኩዕሶ መርበብ ደቂ ኣንስትዮ ሓሊበት ንመሰረት፣ ጸሓይ በርቂ ንጽንዓት ብተመሳሳሊ ውጽኢት 2 ብ0 ተዛዚሞም። ኣብቲ ዕለት ድማ ኩዕሶ እግሪ ደቂ ተባዕትዮ ፈንቅል ንዊና 2 ብ2 ክፈላልያ እንከለዋ፣ ሕድሪ ድማ ብጸቢብ ውጽኢት ኣብ ልዕሊ ጽንዓት ተዓዊታ። ኣብ ኩዕሶ እግሪ ደቂ ኣንስትዮ ጸሓይ በርቂ ንጽንዓት 3 ብ0 ክትስዕራ እንከላ፣ ስዒበን ዝተራኸባ ጋንታት ሓሊበትን መሰረትን እየን ገጢመን። ኣብ ትሕቲ ቁጽጽር ዝወዓለትን ብተዓዘብቲ ድማ ብዙሕ ዘይተናእደት ጋንታ መሰረት ብመዘናኣ ጋንታ ሓሊበት 6 ብ0 ክትዓንው እንከላ፣ ኣብዛ ግጥም እዚኣ እታ ዋሕስ ጋንታ ሓሊበት ዝኾነት ተዓዋቲት ኣርሴማ ብርሃነ ሽዱሽተ ሸቶታት ብምምዝጋብ ኣርእስቲ ሰሪሓ። ብዓርቢ ኣብ ዝቐጸለ ኩዕሶ እግሪ ደቂ ተባዕትዮ ጽንዓት ንጸሓይ በርቂ 3 ብ1 ክትስዕራ እንከላ፣ ሓሊበት ድማ ንሕድሪ 1 ብ0 ፋንያታ። ኣብ ናይ ደቂ ኣንስትዮ ድማ ፈንቅል ንመሰረት 3 ብ0 ተዓዊታትላ። ኣብ ኩዕሶ መርበብ ደቂ ተባዕትዮ ሮኬት ንፈንቅል፣ ሕድሪ ንሓሊበት ከምኡውን ጸሓይ በርቂ ንዊና ብተመሳሳሊ ውጽኢት 3 ብ0 ተዓዊተናለን። ኣብ ኩዕሶ መርበብ ደቂ ኣንስትዮ ፈንቅል ንሕድሪ 2 ብ0፣ ደጊማ ድማ ፈንቅል ንመሰረት 2 ብ0 ስዒራታ። ብቐዳም ኣብ ዝቐጸለ ኩዕሶ መርበብ ደቂ ተባዕትዮ ጸሓይ በርቂ ንሮኬት 3 ብ1፣ ሮኬት ንፈንቅል፣ ሓሊበት ንመሰረት ብተመሳሳሊ ውጽኢት 3 ብ0 ተዓዊተናለን። ኣብ ናይ ደቂ ኣንስትዮ ድማ ሓሊበት ንጽንዓት 2 ብ0 ተዓዊታትላ። ኣብ ኩዕሶ እግሪ ደቂ ተባዕትዮ መሰረትን ዊናን ተራኺበን። ዊና ድማ 2 ብ0 ክትዕወት እንከላ፣ ፈንቅልን ሮኬትን ድማ 2 ብ2 ተፈላልየን። ኣብ ናይ ደቂ ኣንስትዮ ድማ ሓሊበት ኣብ ልዕሊ ጽንዓት 3 ብ0 ከም ዝተዓወተት ህዝባዊ ርክባት ሓይሊ ኣየር ኤርትራ ተለንተ በሪሕ ጸጋይ ገሊጹ። ብፌደሬሽን ኩዕሶ ሰኪዔት ዞባ ማእከል ተወዲቡ ክካየድ ዝቐነየ ውድድራት ካልኣይን ሳልሳይን ዲቪዥናት መጋረጅኡ ዓጽዩ። ኤኤስኤም 1ን ኣልጌንን ሻምፒዮን ኩዕሶ ሰኪዔት ኮይነን። ሻምፒዮና ኩዕሶ ሰኪዔት ዞባ ማእከል ዓመተ 2022-23 ኣብ መንጎ ካልኣይን ሳልሳይን ዲቪዥናት ደቂ ተባዕትዮ ብርክት ዝበሉ ተዓዘብቲ ኣብ ዝተረኽብሉ ብሰንበት ኣብ ሜዳ ቦቸፊል ኣስመራ ተዛዚሙ። ኣብቲ ዕለት ፈለማ ጸወተን ዘካየዳ ጋንታት ሳልሳይ ዲቪዥን ደቂ ተባዕትዮ ብኣሰልጣኒ ኣማኑኤል ተስፋን ተሓጋጋዚ ዮኤል በርሄ እትምራሕ ኣልጌን ኣንጻር ብኣሰልጣኒ ሰለሙን እትእለ ተስፋ ኤንኤምኤን ንሜዳ ወሪደን። እዘን ክልተ ጋንታት ስዕረት ከይጠዓማየን ሻምፒዮን ንምዃን ዝፋለጣሉ እዋን እዩ ነይሩ። እቲ ግጥም እቲ ጅምር ክብል ብክልቲኤን ጋንታት ደገፍተን እናማሞቐየን ጀሚረንኦ። ጸወታ ካብ ዝፍልም ኣትሒዙ ድማ ጋንታ ኣልጌን ክትመርሕ ጋንታ ተስፋ ኤንኤምኤ ከተርክብ ኣብ ሓያል ርብርብ ኣተዋ። ደገፍቲ ናይ ክልቲኤን ጋንታ ድማ ኣልጌን ክትስዕር ተስፋ ክትዕወት ልቢ ተዓዘብቲ ዘንጠልጠለ ግጥም እዩ ነይሩ። ኣብ መወዳእታ ድማ ጋንታ ኣልጌን ብጸቢብ ውጽኢት 49 ብ47 ዓወት ሰኒዳ። ስዒበን ዝተራኸባ ጋንታት ካልኣይ ዲቪዥን ደቂ ተባዕትዮ ኤስኤም 1ን ዕዳጋ ሓሙስን እየን ነይረን። ተጻወትቲ እዘን ክልተ ጋንታት ኣብ ሓድሕድ ንነዊሕ እዋን ዝፋለጡ ብምዃኖም ህልኽ ዝመልኦ ጸወታ እየን ኣንጸባሪቐን። ኣብ መወዳእታ ድማ ኤስኤም 1 41 ብ33 ተዓዊታ። በዚ መሰረት ካብ ቀዳማይ ክሳብ ሳልሳይ ዝወጻ ምስ እንምልከት ኣብ ካልኣይ ዲቪዥን ቀዳመይቲ ኤስኤም 1፣ ካልኣይቲ ዕዳጋ ሓሙስ፣ ሳልሰይቲ ኮኸብ። ካብ ሳልሳይ ዲቪዥን ቀዳመይቲ ኣልጌን፣ ካልኣይቲ ተስፋ ኤንኤምኤ፣ ሳልሰይቲ ድማ ኤኤስኤም 1 ኮይነን። ካብ ፕሬዚደንት ፌደሬሽን ኩዕሶ ሰኪዐት ዞባ ማእከል ድማ መምህር ኣኽሊሉ ግርማይን ሓላፊ ፋይናንስ ፌደሬሽን ኩዕሶ ሰኪዐት ዞባ ማእከል ኣቶ ሳባንዳሪ ዮሴፍ ዋናጩ ተቐቢሎም። እዚ ከምዚ ኢሉ እንከሎ፣ ኣካል ናይቲ ጸወታ ዝኾነ ብቐደም ኣብ ሰዓታት ንግሆ ዝተኻየደ ግጥማት ጋንታት ቀዳማይ ዲቪዥን ደቂ ኣንስትዮ ኣለናን ንስርኒን ተራኺበን። ክልቲኤን ጋንታት መሳጢ ጸወታ እየን ኣንጸባሪቐን። ኣብ መወዳእታ ድማ ብዓወት ኣለናውያን ብጸቢብ ውጽኢት 33 ብ30 ተዛዚሙ። ኣብዛ ግጥም እዚኣ ተጻወቲ ንስሪ ዝነኣድ ጸወታ ኣንጸባሪቐን። ስዒበን ዝተራኸባ ደንደንን ሓሪናን ነበራ። ደንደን ድማ 41 ብ24 ረቲዓታ። ደንደን ድማ 41 ብ24 ረቲዓ። ሳልሳይ ናይቲ መዓልቲ ዝተራኸባ ጋንታት ሳልሳይ ዲቪዥን ደቂ ተባዕትዮ ኤኤስኤም 1ን ተስፋ ኤንኤምቤን ንሜዳ ወሪደን። ኤኤስኤም 1 ድማ 59 ብ48 ተዓዊታ። ሻምፒዮና ኩዕሶ ሰኪዐት ዞባ ማእከል ኣብ ቀዳማይ ዲቪዥን ደቂ ተባዕትዮ ናይ ካልኣይ ዙርያን ጽባሕ ሰሉስ ካብ ሰዓት 7 ናይ ንግሆ ኣትሒዙ ውድድራቱ ከካይድ እዩ። በዚ መሰረት ሓሪና ምስ ሜካ፣ ሲቲ ሰንተር ምስ ምምሕዳር 4 ኣስመራ፣ ሳዋ ድማ ኣንጻር ኣሰር ክጻወታ ምዃነን ህዝባዊ ርክባት ፌደሬሽን ኩዕሶ ሰኪዐት ዞባ ማእከል ዮናስ ሃይለ ፒፖ ኣብ ዝሰደደልና ጸብጻብ ኣነጺሮም። መኮንን ሓበሬታን ጎስጓስን ሚኒስትሪ ምክልኻል ከሰልጥኖም ዝቐነየ ደያኑ ብዓርቢ 28 ሓምለ ኣመሪቑ። መኮንን ሓበሬታን ጎስጓስን ሚኒስትሪ ምክልኻል ምስ ሃገራዊ ፌደሬሽን ኩዕሶ እግርን ባድመንቶንን ብምትሕብባር ን10 መዓልቲ ዝወደቦ 90 ዝኾኑ ሰልጠንቲ ብዓርቢ ኣብ መዓስከር ደንደን ማለት ቦውሊንግ ኣመሪቖም። ኣብዚ መደብ ሰለስተ ዓውድታት ማለት መባእታ ስልጠና ኣሰልጠንቲ ባድመንተን፣ ስልጠና ዳነት ቀዳማይ ደረጃ ኩዕሶ እግሪ፣ ከምኡውን ናይ ፈለማ ስልጠና ታለንትድ ናይ ትሕቲ 23 ዓመት ካልኣይ ደረጃ ዳነት ኩዕሶ እግሪ ኮይኑ፣ ብኢንስትራክተራት ልኡል ሰገድ ገብረ ሚካኤል፣ መንሱር ማዕሩፍ፣ ኣንጎሶም ዑቕባ ማርያም፣ ፔትሮሌሞስ ኪዳነን ከምኡውን ካብ ባድመንቶን ኢንስትራክተር ማትያስ ክፍሎምን ዝተዋህበ ስልጠና ዘሳተፈ እዩ። ብክልሰ ሓሳብን ግብርን ዘተኮረ ሰፊሕ ስልጠና ዝተዋህበ ነይሩ። ሰልጠንቲ ድማ ካብ ኢድ ምክትል መኮንን ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍሳሄ ተኽላይን ሓላፊ ጨንፈር ፋይናንስ መኮንን ሓበሬታን ጎስጓስን ሚኒስትሪ ምክልኻል ሜጀር ብርሃነ ገብረስላሰን ሓለፍቲ ሃገራዊ ፌደሬሽን ኩዕሶ እግርን ባድመንተን ኤርትራ ሰርቲፊኬት ኣብ መወዳእታ ወሲዶም። ንኣርባዕተ ሰናብቲ ክካየድ ዝቐነየ ስፖርታዊ ውድድራት ንኡስ ዞባ ባረንቱን ምዕራባዊ ግንባርን ዝሓለፈ 23 ሓምለ ኣብ ከተማ ባረንቱ ኣፍቀርቲ ስፖርት ኣብ ዝተረኽብሉ ብውዕዉዕ መንፈስ ተዛዚሞም። እዚ ካብ 2 ሓምለ ጀሚሩ ክካየድ ዝቐነየ ውድድራት ዝተረኽበ ውጽኢት ምስ ንምልከት፣ ኣብ ናይ ደቂ ተባዕትዮ ውድድራት ማውንቴን ባይክ ቀዳማይ ኤርምያስ ዓንደማርያም፣ ካልኣይ ጃዕፈር መሓመድ፣ ሳልሳይ ቤንሁር መርሃዊ ክኾኑ፣ ኣብ ናይ ደቂ ኣንስትዮ ዳይኮርሶ ከኣ ቀዳመይቲ ሱዛን ፍስሃ፣ ካልኣይቲ ራሄል ዘርእሰናይ፣ ሳልሰይቲ ሩምና ጉዕሽ ብምዃን ተዓዊተን። ኣብ ናይ ካልኣይ ዲቪዥን ንደቂ ተባዕትዮ ምስ ንምልከት ቀዳማይ ኤቨን ኤፍሬም፣ ካልኣይ ሄርሞን ሓጎስ፣ ሳልሳይ ያፌት ንጉሰ ብምዃን ዕዉታት ክኾኑ ከለዉ፣ ተቐዳደምቲ ቀዳማይ ዲቪዥን ዝኾኑ ከኣ ተቐራራቢ ነጥቢ ዝነበሮም ኮይኖም፣ ከም ውጽኢቱ ከኣ ኣብ መንጎኦም ህልኽ ዝመልኦ ጸወታ እዮም ኣካይዶም። ኣብ መወዳእታ ብውህሉል ነጥቢ ቀዳማይ ዳንኤል በርሀ፣ ካልኣይ ሰናይ ሕሩይ፣ ሳልሳይ ዘካርያስ እሴይ ኮይኖም ንውድድሮም ፈጺሞም። ዕዉታት ተቐዳደምቲ ዝተዳለወሎም ሽልማት ካብ ኢድ ሓላፊ መኮነን ሓበሬታን ጎስጓስን ምዕራባዊ እዚ ተለንተ ዳንኤል ዮሴፍ ተዓዲሎም። ከም መቐጸልታ ናይቲ ብዕለት 5 ሓምለ 2023 ዝጀመረ ስፖርታዊ ውድድራት እዚ ማእከል ስልጠና ሓይልታት ምክልኻል ኤርትራ፣ ስታፍ ጎስጓስን ሓበሬታን ማእከል ስልጠና ሓይልታት ምክልኻል ኤርትራ፣ ጨንፈር ስፖርት፣ ስፖርት ንልምዓትን መኸተን ኣብ ትሕቲ ዝብል ቴማ ስፖርታዊ ንጥፈታቱ ቀጺሉ ቀንዩ። ኣብ ጉያ እግሪ 10,000 ሜትሮ ደቂ ተባዕትዮ ዕዉታት ምስ ንምልከት፣ ቀዳማይ ሜሮን ዳዊት ካብ ጋንታ ኦማል፣ ካልኣይ ደጀን ተኽለኣብ ካብ ጋንታ ሳሕል፣ ሳልሳይ ዮናስ ኣውዓሎም ካብ ጋንታ ኦማል ኮይኖም ክዕወቱ ከለዉ፣ ኣብ ናይ 200 ሜትሮ ደቂ ኣንስትዮ ድማ ቀዳመይቲ ሳሮን ተኽለሚካኤል ካብ ጋንታ ኦማል፣ ካልኣይቲ ሳምረት ወልደገርግሽ ካብ ጋንታ ኦማል፣ ሳልሰይቲ ነጃት ዓሊ ካብ ጋንታ ሳሕል ብምዃን ተዓዊተን። ኣብ ናይ ደቂ ኣንስትዮ ኣብ ናይ ሽልማት ነጥቢ ዝኣተዋ ተወዳደርቲ 400 ሜትሮ ድማ ቀዳመይቲ ሳሮን ተኽለሚካኤል ካብ ጋንታ ኦማል፣ ካልኣይቲ ሳምረት ወልደገርግሽ ካብ ጋንታ ኦማል፣ ሳልሰይቲ ነጃት ዓሊ ካብ ጋንታ ሳሕል ብምዃን ንውድድረን ፈጺመን። ኣብ ናይ 100 ሜትሮ ደቂ ኣንስትዮ ቀዳመይቲ ሳምረት ወልደገርግሽ ካብ ኦማል፣ ካልኣይቲ ነጃት ዓሊ ካብ ሳሕል፣ ሳልሰይቲ ሉና ግርማይ ካብ ሳሕል ብምዃን ንውድድረን ዝፈጸማ ክኾና፣ ኣብ ናይ 5,000 ሜትሮ ደቂ ተባዕትዮ ድማ ቀዳማይ ሜሮን ዳዊት ካብ ዓራግ፣ ካልኣይ ዮናስ ኣውዓሎም ካብ ጋንታ ኦማል፣ ሳልሳይ ደጀን ተኽለኣብ ካብ ጋንታ ሳሕል ብምዃን ጸብለል ኢሎም ወጺኦም። ኣብ ናይ ደቂ ተባዕትዮ ልዕሊ ዝላ ቀዳማይ ተኽለወይኒ ወልዱ ካብ ጋንታ ኦማል፣ ካልኣይ ካልድ ዓብደላ ካብ ኦማል፣ ሳልሳይ ዮናስ ወልዳት ካብ ጋንታ ኦማል ብምዃን ረቲዖም። ኣብ ናይ ደቂ ኣንስትዮ ልዕሊ ዝላ ምስ ንሰግር ቀዳመይቲ ሳምረት ወልደገርግሽ ካብ ኦማል፣ ካልኣይቲ ፍትሓዊት ክፍላይ ካብ ኦማል፣ ሳልሰይቲ ሄርሜላ ካሕሳይ ካብ ኦማል ብምዃን ተዓዊተን። ኣብ ውድድራት ኩዕሶ እግሪ ደቂ ተባዕትዮ ጋንታታት ዝተረኽበ ውጽኢት ምስ ንምልከት፣ መሪሕ ምስ ሳሕል 1 ብ1፣ ኦማል ንዓራግ 1 ብ0፣ ሳሕል ምስ ኦማል 0 ብ0፣ መሪሕ ንዓራግ 2 ብ1። ኣብ ጸወታታት ኩዕሶ መርበብ ደቂ ተባዕትዮ ኦማል ንዓራግ 3 ብ0፣ ኣብ ናይ ደቂ ኣንስትዮ ድማ ኦማል ንኣዳል 2 ብ0 ተዓዊተን ኣለን። ኣብ ናይ ደቂ ተባዕትዮ መሪሕ ንሳሕል 3 ብ0 ብምስዓር ጸብለል ኢላ ክትወጽእ እንከላ፣ ኩዕሶ መርበብ ናይ ደቂ ኣንስትዮ ድማ ሳሕል ንመሪሕ ብፎርፋይት ረቲዓታ። ኣብ ናይ ደቂ ተባዕትዮ መሪሕ ንዓራግ 3 ብ1 ክስዕራ እንከላ፣ ብኩዕሶ መርበብ ደቂ ኣንስትዮ ድማ ኣዳል ንጋንታ መሪሕ ብፎርፋይት ረቲዓታ። ኣብ ኩዕሶ መርበብ ደቂ ተባዕትዮ ኦማል ምስ ሳሕል ገጢመን፣ ኦማል ድማ 3 ብ0 ረቲዓ። እምበኣርከ ዝኸበርኩም ተኸታተልቲ፣ ናይ ሎሚ ሰሙን ትሕዝቶና ኣብዚ ንፍጽም። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም።